ትሓስቢ ዘለኺ እቲ ክፉእ ካብ እግዚኣብሔር እዩ። ኣበይ ኣሎ እግዚኣብሔር ተዝህሉ እሞ መፂኡ ከማን ምፈደያ። ቁርጥርጥ መበሎም ነይሩ። ጽናሕ እሞ መደቀስካ ከርእየካ። ኦይ፣ ከምኡ ኣይንገብርን ኢና። ከምኡ ኣይንገብርን። ኣምፅዮ እስኪ ሞራ ሓፍተይ። ኣብየት። ዋይ፣ ኣለርጂ ደኣ ከይገብረለይ። ፈጀት ከብለካ ኣመረ ናተይ። ኣለርጂ ከይገብረለይ ደኣ ሞራ ሓፍተይ። ኣይገብረልካን እዩ ኣለርጂ ደኣ፣ ሂ። ነውራም በዓለገ፣ ኣታ በዓለገ ህዝቢ። በጨጭ ዝኾነ ግዜ በጨጭ። Oh my God. ዋው። Yo, what's up? ሰላም ሰላም፣ ዳሕና ዲኹም ጸኒሕኩም? ቅዱስ እየ፣ ተመይሰ መጽአ እኒኹ። ሎማዓንቲ ዘለኹም መጻኹ ቪድዮታት ንዓኹም ምሳኹም ዝናነይና ደስ ዝሰዋለ ቪድዮታት እኒው። ሓድሽ ቤተሰብ ታሊኹም ኩልኹም ሰብስክራይብ ላገርኩም ፋሚሊ ምዃን ኣይትረስዑ። እዚ ቪድዮ ተተመችኩም ላይክ ላገርኩም ጀምርዎ። ንኸድ እስኪ ላብ ቪድዮና። እስኪ ኣሕዋተይ መጀመሪት ቪድዮና ክኾን እስኪ ካብ ቫላንታይን ደይ ገና ኣይወፀናይ እኒህና። ምኽንያቱ ቫላንታይን ደይ ሓሊፉ ነገራት ጽቡቕ ኮይኑ፣ ዳብላት ማለት ሲንግላት ግን ከምኡ ኢና እኒና። እስኪ ኣብዚ እኒኣ ኣሕዋትና ሲንግል እየን፣ እስኪ ንረአየን። ማይ ቫላንታይን ትብለና ኣላ። ኣይኮንክን፣ ኣይኮንካን። በይንኸ ይኾነ፣ ካብ ካፕል ኮይኖም ሲንግል ሰብ ይበዝሕ፣ ካብ ካፕል ሲንግል ሰብ ይበዝሕ። እና ንሕና ኢና ሲንግል ንቕድሚት ሕዝለ ይብል ኣነ ኩሉ ግዜ። ኣጆኺ ማለት ኔክስት ይር ክቐንዐኪ ይኽእል እዩ። ዳዊት ሓውና እስኪ ቫላንታይን ዘይ ብህምዚ እየ ልሕልፎ ዘለኹ ይብለና ኣሎ። ዌልካም ሲንግል። ዳዊት ዓመ ህምዚ በቃ ምስ ዲኑ ኮይኑ ቀይሕ ብቀይሕ ተኸዲኖም ክንደይ ነገር የኽብር ነይሩ። ሎሚ ዓመት ግን 2025 ግን ናይ ዳዊት ዘመን ኣይኮነት እዩ ትመስል። ብቫላንታይን ደይ ማለት ብኻሊእ ዘይኮነስ ብቫላንታይን ደይ። እስኪ ኔክስት ይር ቀንዑ ኢልና ተስፋ ንገብር። ኣሕ፣ ምስኪናይ ዳዊት፣ እስኪ ዳዊት ሓውና ብህምዚ ዘሕልፎ ኣሎ። እስኪ ኣብዚ እኒኣ ለለ ሓዳሽ ወይዘሮ ይብለና ኣሎ። ኣብዚ ሓዳሽ ወይዘሮ ኣብ ቲክቶክ መጺኣትና እኒኣ። ሕዚ ቅድሚ እዚ ቀንጠብጠብ ትብል ነይራ እያ። ሕዚ ለ እስኪ ደጊማ መጺኣትና እኒኣ፣ እዛ ሓፍትና እቲኣ እስኪ ንረኣያ። ኣነ ግን ማርያም፣ ኣነ ብቻ ድየ በቃ ቀጭ ለምፀለይ ኢለ እዚ ቆልዓ እዚ በቃ ሕርር የብለኒ ክብል ተለኹ ስዋ። ኣረ በይዛኹም፣ ኣረ በይዛኹም፣ ልገብረኹም ገይርኩም እዚ ቆልዓ እዚ ኣጥፍኡልና በቃ ካብዚ ቲክቶክ ወይ የመሓይሽ በቃ። ኖርማል ሃምሳ ሰብኣይ ሰብኣይ መሲሉ ይምፃእ። ተለይ ኮይኑ እንታይ እዩ ሃምሳ ዓይነት ቀልዲ? ኣረ፣ ኣረ፣ ሕደግ። ማለት ኣቴንሽን ንምግናይ ኢልካስ ክንዲ ዝለኣክል ሕደግ፣ ሕደግ፣ ኣይወፀካይ ብሮ። ረይዋ ለለ በቃ፣ ረይዋ ጀሚርዋ። ወይዘሮ ትርሓስ ዶ ንበለን ስመን ነውፀለን፣ በቃ ስመን ወይዘሮ ትርሓስ ንበለን። ካብ ሕዚ እንድያ ትርሓስ ኢልና ኢና ንፅውዐን። ከምዚ ዓይነት ቪድዮ ዝሰርሓ ተኮይነን ዘን ሓፍትና እዚአን ትርሓሰይ፣ ትርሓስ፣ ትርሓሰይ ክኾን ይኾን፣ ትርሓስ ንበለን እስኪ። ነውራም በዓለ ገለ ኮነ ቆልዓ። ዋ፣ እስኪ ንቐፅል እስኪ ላወፃል ቪድዮና። ኣብዚ ዶ እኒኦ ናይ ትርሓስ ቪድዮ እዩ ዝለ። እስኪ ናይ ትርሓስና ቪድዮ እስኪ ንረኣዮ። ማለት ኣላሊት እኮ ኣርቲፊሻል ተተግጥመላ እዛ ነገራትካ፣ ነገራትካ ቢያንስ ኣሞርዒና ነጥፈእካ ነርና ካብዛ ዓዲ። ዝዋላ ልዞም ናይጀርያ ንህክ ነርና ልትርሓስ። ናይጀርያውያን ኣብዚ ተሃሊኹም ምናልባት ትርሓሰይ ስለለላ ኣብዚ መፂኹም ትቃጠዋ ትኽእሉ ኢኹም። ማለት ኤርትራዊት ጓል ትፈትዩ እንዲኹም ወዳ ኣብዚ እኒኣትኩም ትርሓስ ትበሃል ጓል እኒኣትኩም ና ውሰድዋ ካብዚኣ። ና በቃ ገላጉልና ካብዚ ቆልዓ እዚ ልትርሓስ ውሰድዋ። ህዋ። ኢሉኒ እዚ ቆልዓ እዚ። ብቻ እስኪ ሓሳብኩም ኮመንት ላገለጽኩም ሞይተሎም ይብለና ለብዚ። ናይጄርያ ክልተ ደርሆ። ኣብ ናይጄርያ ክልተ ደርሆን እንቋቑሖን ድሕሪ ምስራቑ ንሞት ተፈሪዱ ዝጸንሐ ንነዊሕ እዋን ኣዘራርባ ኮረ ዝበሃል ናይጄርያዊ ናጻ ብምልቃቑ ከም ዝዓረፈ ተገሊጹ። ኣብ ዓመተ 2000 ዝብለሉ ሓው ናይ ደርሆ ሰሪቑ ተኣሲሩ ነይሩ ተፈቲሑ እኒኦ። እስኪ ተኣምር እዩ እዚ። ዕጫና ተመሳሳሊ እዩ ትብሎ ይብለና ኣሎ እዚ። ብረኽዲ። ኣይ። ሓለፍ ምሸተስ። How are you? ደሓን እንታይ ደኣ ግን? ሰብኣይ ትሕለሎ ማለት። እንታይ ክትዛረብ ዘለኻ? ሰብኣይ ክፈትሐካ። ሰብኣይ ክፈትሐካ? ሰብኣየ ፈትሕኒ። ወዲ ዕጫና ዳርጋ ተመሳሳሊ እዩ። ሓደ ግዜ ከምኡ ገጢሙኒ። ወዲ ሃይለ ልኡት መስል ረኺቡ ሓውና ሓዚ። በቃ ኔክስት ቫላንታይን ዴይ ክቐንዖ እዩ ማለት እዩ። ወዲ ሃይለ ልኡት መስል ጓል ኣምሲሉኒ፣ ተገንዩ፣ ተገንያ እኒኣ እስኪ። ኣይገርመክን? ጨና እስከ ግበር ደስ ክብለኒ። ደስ ኢልዎ። ኣደይ ትሙት። ዋላ ኣቦ ይሙት ከማን ሕጅስ። ጨና ግበር እዩ። ጨና ግበር እዩ። ከማን ዋጋ 1000 ቅርሺ ጠፊኣ ኣላ። ጨና ግበር እዩ። ኣታ ስኻስ፣ ስኻስ ንበረለይ። ዋላ ከበር ንበር። ኣረ ወዲ ሃይለ። ጨና ግበር በረኸት። What? በቃ። ኣረ፣ ኣረ፣ ኣረ። ክታጨና? ታጨና፣ ታጨና እምበኣር እዩ። ኣርዮ፣ ኣርዮ። ኣትርእዮ እንዶ? ተወዲኣ? ኣዘራርባኻ ግን ውሽማ ዘጠበ ክትመስል ማለት እዩ። ሓቂ ዘረባ። ሓቂ እዩ። ተማለዲ ምሳኻ። ኣንታ ደቂ ኣንስትዮ ከምሳይ ትዕልል ዘለኻ። ኣደቂስ በሊ። ምንም ኣይትስማዒ ማርያም፣ ምንም። ባ፣ እንታይ ኣትላ? ኣይ ወዲ ሃይለ፣ ኣታ ንዓኻ ዝመስል ረኺብካ ናብላስ ኣውፂኻያ። እዚ ኩሉ ጨና ገይሩ፣ እዚ ኩሉ ናሽሕ። ዳዊት፣ ዳዊት በቃ ብዝካየድ እዚ ኣይቐናዕካይ። መቸም ኣይቐናዕካይ። ህዋ። ሰብኣይ ክንሕስን ደቀስ። ካብኡ ተረፈ ሓለፈ ሓንሳብ ክትድቅሳ። እንታይ ትስከፋ እንዲኹም ቫላንታይን ዴይ ምድሪ። ምስኪናይ። ፍቕሪ ንዓኻ እንታይ እዩ? ፍቕሪ ብጥቕልሉ ፈጣሪ እዩ። ያ። ኩሉ ተጥዕሞ ፈጣሪ፣ ፈጣሪ ማለት እዩ። ያ። ንዓይ ፍቕሪ ፈጣሪ እዩ። ካብኡ ዝንእስ ወይ ዝዓቢ ነገር ኣይኮነን። ናይ ብሓቂ ጽቡቕ መግለጺ እዩ ኦሬን ሓወይ። ፍቕሪ ኸ መለክዒ ኣለዎ ዶ ኢልካ ትኣምን? ኣብ ኣጠማምታ ደቂ ሰባት ክፈላለ ይኽእል እዩ። ፍቕሪ ሓንቲ እያ። ጸላም ኣይኮነት፣ ጻዕዳ ኣይኮነት፣ ንእሽተይ ኣይኮነት፣ ዓባይ ኣይኮነት ገለ። ቀያሕ። እወ፣ መወከል ኢኻ ሕጂ። ቀያሕ። ንዓይ ከኣ ሰማያዊ እያ። ሓቅኻ። ፍቕሪ መዐቀኒ የብላ። ኦኬ። ንሕና ግን ብድላይና ማለት ገሊኡ ብኮንትራት ሪኦ ኸውን። ንሓንቲ ፋካ ደለዋ እንድሕር ድፈትዋ ኮይኑ ፍቕሪ ዝስምዖ መስሎ ኸውን። ኦኬ። ስለዚ ፍቕሪ ንዕኡ ድኳን እያ ማለት እዩ። ዝጅምር፣ ኦኬ። ዝውዳእ፣ ዘቋርጽ፣ ዝምለስ፣ ዝኸይድ ገለ ግን ኣይኮነን ፍቕሪ። ኦኬ። ገለ ገለ እንታይ ክትሰምዖም ፍቕሪ ገለ ኢልካ በቃ ፍቕሪ ኣሎ ሎሚ። ክላእ ፍቕሪ ኣሎ ሎሚ እንዳበለስ ተስፋ የቑርጹኻ እዮም። That's why መለክዒ ኣለዎ ድዩ ፍቕሪ? ኣሃ፣ ተወዲኡ። ምናልባት እዚ ኣይተረድኦን ዶ ኸውን ከምኡ ዝበለኒ? ሕጂ ናይ ርድኢት ሕቶ እያ እዚኣ እምበር ፍቕሪ ዝውዳእ ዝጅምር ገለ ነገር ኣይኮነን። ፍቕሪ ኩሉ ግዜ ኣሎ። ማታ ፍቕሪ እንዳሃበና እታ፣ እንታይ ኾንካ ድዩ ፍቕሪ እንዳሃቡና ገለ ተይልካዮም? ኣይ፣ ፍቕሪ ዶ ኣሎ ሎሚ? ሎሚ ፍቕሪ ኣሎ ገለ በሃ። ገሊኡ ተስፋ ከምዚ የቑርጹ። ዝበልክዮ ከዓ ብምሃብን ምምላስን እዩ ዝርድኦ። እወ፣ ከምኡ ዶ ኸውን? እወ፣ ንስኻ ዲኻ ሃብካናስ ንሕና ክንበካ ገለ። ግን ፍቕሪ ሲ ድቕዳሕ ገለ ነገር የላን እዮም ዝብሉ ገሊኦም፣ የላን። ፍቕሪ ሲ የላን ገሊኦም ዝብሉ። ኣነ ከዓ ኣላ ኢለ ዝከታ። ከምኡ ዓይነት ሰብ ክትዕድሚ ነይርኪ መጀመርያ ኣብዚኣ። ኣብዛ ቫለንታይንስ ዴይ። ከምኡ እንዲ መሲሉና እንዳ። ትዑትካ ትዑት። ጽቡቕ ኦሬን ሓወይ። ጽቡቕ መግለጺ እዩ። ፍቕሪ ከም ዝብሎ ጸናሕካ መዐቀኒ ዘለዎ ኮይኑ እውን ኣይስምዓካን እዩ። ፍቕሪ ፍቕሪ እዩ። ከምቲ ዓንተይ ዝበልካዮ ፍቕሪ ማለት እግዚኣብሔር ኣምላኽ እዩ። እሱ ስለ ዘፍቀረና ምእንቲ ሓጢኣትና፣ ጽድቂ ዝሃበና ፈጣሪ እዩ። ሶ ካብኡ ዝዓቢ ፍቕሪ የለን። እስኪ ብሻና ዝሓውና ከም ዝሰማዕኩሞ ማርያም ገርም ኣገላልጻ እዩ። ፍቕሪ ማለት እዩ፣ ፍቕሪ ተወዲኡ፣ ፍቕሪ ሀንቢዱ ምናምን ዝበሃል ነገር የለ። ልውዳእና ልጅመር ፍቕሪ ይኾነ ይብለና ኣሎ። እስኪ ሓሳኹም ኮመንት ላገለጽኩም ናይ ሓበሻ መዓልቲ ፍቑራት ይብለና ኣሎ ዝለለ እስኪ። ኣቲ ቆንዳፍ ዋይ ደውል ወይ ትድውል ተኾይንካ ወይ እንታይ ባምብላ ባምብላ ኣነ እንታይ ቆልዓ ቆፂርክኒ ባምብላ ስድል ኣለኻ። ባምብላ ንዓልኺ ግዳይ እምበር ኣብ ቢዚ ትብል ኦንላይን ተገቲርካ ክትድውለይ ትኽእሊ። ፀገይ ክፍዕ ኢልካ ሓቀይ ጋብ ጸርጓል። ኣይ ሓበሻ፣ ኣይ ሓበሻ፣ ኧረ ሓደ ጎይ ተፅርፍና። ማት ህብኒ እዚኦም ዶሎ ኣወዳት እዮም ዘፅርፍና ኣለዉ ኣሕዋት ሕዚ። ንምንታይ? ኧረ ሕደጉ። ዋ። እስኪ ኣብዚ ናይ ሓፍትና ኸ እስኪ ናይ ፍቕሪ ማለት ብናይ ኣገላልፃ ቅርሺ ማለት እዩ ትብለና ኣላ፣ ገንዘብ ማለት እዩ ትብለና ኣላ። እስኪ ርኢናያ ንመለስ። ገንዘብ ድዩ ከሕድራ፣ ገንዘብ ድዩ ክስዕማ፣ ገንዘብ ድዩ ነገሩ ብገንዘብ ለገዚኣ መፅያ ትስዕዋ እዩ። እሺ። ነተን ከምዚ ከማይ ጥራይ ማለት እዩ ደድሕሪ ገንዘብ ክንከይድ ዘፍቅረናን ዘየፍቅረናን ምፍልላይ ዝሰኣና ሎማዓንቲ ዝፀዓርክናሉ ብልዖ ዝፀዓርሉ ፍቕሪ እዮም ዝስሕቅሉ ዘለዉ። ቫለንታይን ደይ ምስ ኮነ እዩ ዝዝከረካ ምሽ? ንብላዕ ኣቋሲኹም ብልዐኦ። ኣነስ በቃ ሓደ ሓደ እኒኣ ልገርማንስ ሓዲግ ምስ ኸደስ ምስ ቅርሺ እዩ ምስ ገንዘብ እዩ ምናምን። ማርያም እዚኣ ሕዚ ተለልያ ነይሩ፣ ዓርኪ ተለልያ ነይሩ፣ ምስ ገንዘብ እዩ ምስ ምናምን እንዳለት እየን። መን ምስ ገንዘብ ልተሓዝ እኒአ? ላሰራሕኻ ፍቕሪ ለ ክህሊ እኒአዎ ኢና ኢልና ንሕና። ብቻ እስኪ ሓሳብኩም ኮመንት ላይ ገለጽ። እስኪ ንቐጽል እስኪ። ቆሲና ንብላ። ርሑስ ቫለንታይን ደይ ከዓ። ጸወታ እዩ ጽቡቓት ፍጥረት። ርሑስ ቫለንታይን ደይ። በይንኻ ኮይንካስ ርሑስ ቫለንታይን ደይ። ርሑስ ቫለንታይን ደይ። ቫለንታይን ደይ እባ እንታይ እዩ ትርጉሙ? ኣይትፈልጥዮ እያ፣ እንታይ እሞ እኒኦ? እንታይ ትርጉሙ ማለት ሲ፣ ፍቁራት ጥራሕ መዓንቲ ዝገብርዎ ሲ፣ እንታይ እቲ መሰረት ናቱ? ክፈልጦ ደልየ ኣለኹ። ወላ ስቕ ኢልካ እንተተፋቂርካ ጥራሕ ኢኻ ተብዕሎ። ኣነ በዛ ነብሰይ ክገብሮ ርእየ ኢለ ገይረ ዘለኹ። ወይ ጉድ! ኣሕ፣ ኣብዚ እኒኣ እስኪ፣ ኣብዚ እኒኣ ሓፍትና ኸ እስኪ ንርኣያ። ፍቕሪ ብኸመይ ትገልጽዎ እስኪ? ብኣኽን ክጅምር። ኣይ፣ ፍቕሪ? እወ፣ ብኸመይ ትገልጽዎ? ብኸብዲ። ብኸብዲ? ክትጠሚ የብልካን። ፍቕሪ ብኸብዲ እየ ዝገልጾ ትብለና ኣላ። ኣብዚ ኸ እስኪ መግለጺ ፍቕሪ ስምዑ ኣቱም ህፃውንቲ ትብለና ኣላ። ጽናሕ እሞ መደቀሲ ከርእየካ። ኦይ፣ ከምኡ እንታይ ንገብር ኢና? ከምኡ እንታይ እስኪ ኣምጽኢ እስኪ እሞ ሓፍተይ። ኣብያ። ዋይ፣ ኣለርጂ ደኣ ከይገብረኒ። ፈጀት ከብለካ ኣመረራተይ። ኣለርጂ፣ ኣለርጂ። ኣለርጂ ከይገብረለይ እያ። ኣለርጂ ከይገብረለይ ደኣ እሞ ሓፍተይ። ኣይገበልካን እዩ ኣለርጂ ደኣ፣ ሂ። ኣታ እዚ ድያ ኣረጊት ሰብኣይ እንታይ ኢና ንገብሮ? ኧረ እዚ ሓደግ። ኣታ፣ በዚ ጎነይ ከዓ በቃ ጽቡቕ ስምዒት ኣድዮ። ንኮ ተስየኽ ኣቡን ገብረልካ ኣሞረ ከምዚኣ ገይረ። ኮዎ ምዕጉ እንዳበልና። ሃፒ በርዝደይ በሉና እስኪ፣ ሃፒ። ኣታ ሃፒ ቫለንታይን ደይ እዩ። ኣፍሪስዋ ኣፈወርቂ እዚኣ። ሃፒ በርዝደይ ኣብዚ ይኾነ ኢሉ በሃል ኣፊ። ሓደ ሓደ ነገራት ላፈለጥካ ምጻእ። ኢልካ ዝላልኻ ኣብ ልዕሊ ዕድመኻ መጺኻ ኣብዚ ነገራት ይትበላሽ። ህዎ። እስኻ ካልኣዮ ገይረ ዘለኹ ኣሞረ። ኣንትዋ ሃፒ ቫለንታይን ደይ ዝብሎ ኣብየት፣ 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 ኣብየት። ኣሕ። ኣብዚኣ ሲ ኣርባዕተ መዓልቲ፣ ሓሙሽተ መዓልቲ እኮ ትሕድሮ ተውዕሎ እምበረ። ከምዛ ናይ ሳሚ ሽኮር ቲክቶክ። ልክዕ ከምዛ ናይ ሳሚ ሽኮር ቲክቶክ ትገብራ እምበር ኣብዚኣ ሲ ከመይ ጌርካ ክትላቕ? በቃ መደቀሲኻ ዘይበይብተይ። እወ፣ ልክዕ ከምዛ ኣቃጺላታ ሕዚ በቃ። ናይ ሳሚ ቲክቶክ ኣብኣ ትውዕል ኣብኣ ትሓድር። ልክዕ ከምዛ ናይ ሳሚ ቲክቶክ ኣብኣ ትውዕል ኣብኣ ትሓድር። ናይ ሳሚ ኣብኣ ትሓድር ኣብኣ ትውዕል። በቃ፣ ኣብኣ ሱቕ ትብላ። ዲኻ ኣለኻ ኣሞረ? እወ። እዚኣ ካብዚኣ ይፈልያ እየ። ሽፎነይ ከርእኸዮ ዶ ኣሞረ? ወይ፣ ኣንተ ኩሉ፣ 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 ኩሉ 100 ካብ 100 ከማን 100 ንላዕሊ ግሰ-። እወ፣ ኣንጠልጥለ፣ ኣነ እሱ ዓለምካ ከምዚኣ ግበር። ኣሞረ ሓፍተይ ከምዚኣ ተተኸዲንኩ ክስሞ ይትግበር ኢኺ። በዓል ኣምፂኣታ። እንታይ ኢለ? ኣሞረ ሓፍተይ ከምዚኣ ተተኸዲንኩ ክስሞ ይትግበር ኢኺ። ንፋስ ከምዚ ጉሕትን ከተብሎ ከምዚ ናይ ኣዴታትና ሩር ተበሎ ንፋስ ይፅቡቕ። እዋ፣ ታልካዮ ክሳብ ተውፅ። ነውራም በዓለገ። እዋ፣ ኣብ ኮለኻ ንላዕሊ፣ ንላዕሊ ተብሎ። ታካ ተተግባሮ ለምዳ ዋላ ብሕልሚ የብስኻ ሓድር ኣሞረ። ወይ ኣሞረ ሓፍተይ፣ እዚኣስ መን ይረኽባ? ኣይ፣ ሕጂ እዛ ኩላ ሲንግል፣ እዛ ኩላ ሲንግል እየ ዝብለኪ ዘለኹ። ከማይ ኣከባብራ የብላ። እዚኣ የብላ። እዋ። የብላ፣ ኩላ። ንስኺ ንዓይ እዚኣ ኢኺ በሊ። እዚኣ ኢኺ ንዓይ። በቃ፣ ንስኻ ኸዓ ንዓይ ከኣ እዚኣ ኢኻ ልበይ። በቃ። ቻው። እዋይ፣ ረእያ እዛ ኩላ ሲንግል ሕጂ፣ እዛ ኩላ ሲንግል እዚ ረእይዋ በሉ። ኣፈወርቂ ሰበይቲ ይብሉን፣ ከምዚ ይብሉን፣ ካባኹም ኣይ ሞኒካ፣ ባዕላ ገዚኣ ኣምፂኣቶ ዝዕምበባ ብስክሌት። መን ከኪ? ኣነ ይበልፅ። መን ፍየር ይምፅልኩም? መን ልቢ ይምፅልኩም? ኣምላኽስ በረይዎ፣ እዚ ኩሉ ሻዕ 11 ዓመት ሰበይቲ ይብለይን፣ ገለ ይብለይን ትርእይዎ፣ ርእስኹም ኣብዒላ ረእይዎ። በቃ፣ ኣሞራ ሓፍተይ፣ የቐንየለይ፣ ኣንቲ ሽኮር፣ ኣንቲ ተሚር። ገንዘብ ከኣ ኣሞራ ናተይ። እንታይ እሞ ክብለኪ? ንስኺ እኮ ንዓይ። ገላጊልክዮ። 9 ዓመት ጸውን ነበረ ሰብኣይ ብተስፋ ዋላ፣ ሕዚ ገላጊልክዮ። ንዓይ ንስኺ እየ ዝብለኪ ዘለኹ። ንዓይሲ ንኣፈወርቂ ንስኺሲ። ንዓይሲ እንታይ እሞ፣ ብምንታይ ክገልጸልኪ? ዓለም ኢለክስ ዓለም ንእሻትኪ። ዩኒቨርሳል ንእሻትኪ። ተረዲእኪ ዶ? እዛ ኩላ ሲንግል ገለመለ ሓፍትኻ ትኾነካ፣ ሰበይትኻ ትኾነካ፣ ኣዴኻ ትኾነካ፣ ጓልካ ትኾነካ፣ ከም ሞኒ ኣታ ሓወይ ሕደግ ኢለ ገና ኢኻ ኣይተግንያይ፣ ገና ሕደግ፣ ነጋ ንጎ ጸርፈካስ ሕደግ እንዶ። ባ። ካ መን ይረኽባ? ሓፍተይ፣ ኣደይ። ረይዋ ንዓይ ሞኒካስ ኤውሮጳስ ሓፍተይ፣ ኣደይ፣ ሰበይተይ፣ ጓለይ፣ ኩሉ። ኣሴት። ረዲእኩማ ዶ? ኣሞረ ተማቒልና ንብላዕ። ስደድካ ገንዘብ። ዳሓን ቆልዓ ጥራሕ ዕብያ። ሕጂ ረይዋ ኩላ ቃሕመመም ክትብል ኮላ ኣፈወርቂ ማይ ቫለንታይን ደይ ከመይ ገይሩ ብዒድዋ። ቻው። ክብረት ይሃበለይ ኣሞረ ሓፍተይ። ኣነ ከዓ ንሳ ፈሊጠ ካብ ሳሚ ነይረ ዘሊለ ናብዛ ገዛ ክመፅእ። ምኽንያቱ ቀትሪ ዘኪረ ገሸ ነይረሲ ይኸይድ ነይረሲ ዝዝክረኪ እንዳኸድኩ ይዝክረኪ። ኣሕ፣ ኣይ ኣፌ፣ እስኪ ዝለለ እስኪ ሞኒካ በርቤ እግዚኣብሔር ይብላል። ታንክስ ሞር፣ ቅርብ በሊ፣ ቅርብ። ኣታ ወዲ፣ ኣታ እዛ ሞባይል ክስበር። ሕጂ ኩልኹም ሰብ ሓዳር፣ ደዊሉ መዓዛይ ልበይ ተመሊሐ፣ ገለ ዓይነት ኪስዮ ካብ ደስ ኢሉ በቃ ኣፈወርቂ ሓሲ። ኣሞረ ተቐቢለ። ታንክስ መርኣመር። ኣቲ ጓል ከንቲባ ትኾኒ ዶ ንሓዳር ንቁም ነገር? ኣነስ ኣቦይለይ። ኣሞረይ ምኾንካ ንሓዳር ንቁም ነገር ዓዲ ርሒቕካ እምበር። ሕዘኒ ዘይትብሊ ሕቖፈኒ። እንታይ ኢለ ክዛረብ የሕኒኽካኒ። ሾቓ ፍርፍዕ ዕምቅ ጎድንኺ ጠብ የብለኪ እቶ ይወቕሰኪ ወይ። ኣብቲ ደስኺ ከምዚ ገበርኪ ጣዕ ኣብቲ ጎድንኺ ከምዚ ገበርኪ። ኣቲ ጓል ከንቲባ። ኣጋ እርጋን ዝርጋን ዝበሃል ሃምና እዚኦም ኣሕዋትና እዩ። ማለት ሕዚ ሓደ ግዜ፣ ሓደ ሓደ ግዜ ማለት ብወጣትነት፣ ብወጣት እናሃለኻ፣ ለይተጠቐምካሉ ግዜኻ፣ ኣህም እዚኦም፣ ዕድመ ትበጽሕ ተለኻ፣ እዚ ናይ ፍቕሪ ዕድመ ይሓልፈካ፣ እስኻ ኣብ ስራሕ፣ ኣብ ሓደ ሓደ ነገራት ተሕልፎ እሞ ይሓልፈካ ማለት እዩ። እና ላተማርና ኣሕዋት። ሕዚ ላሃለና ሲንግል ኣይንኹን፣ ንደዋወል፣ ንጋጠም ምናምን ነገራት። እዚኦም ትሪእዎም ኣለኹም። እዚኣ 70፣ እቲ 70 መሊኦም ሕዚ መሬት በፅቢፆምና እኒአው እና ከም ትሪእዎ ዘለኹም። እስኪ ንቐፅል እስኪ ናብ ቀፃሊ ቪድዮና። ናትካ ዝበላ ጓልሲ ዋው ምስላ። ናትካ ዝበላ ጓልሲ ትዕሱ እምበር ትገፍሕ እምበር ዝወስዳ የለኒ። ትገፍሕ ማለት ሕጂ ኣብ ለምሸት ኣብ ቫላንታይን ሓመድ ገብሮ ሓድር ይሉ ኾን። እንታይ ይብለ? ሽኮይ። ትገጅፍ ማለት፣ ትገጅፍ እዩ ዝበሃል። ኣዳላት ገርኩም ኣግፍሕዎ። ነውራም በዓለገ፣ ኣታ በዓለገ ህዝቢ ዝበሃል እዚ ቆልዓ እዚ። እስኪ ኣብዚ ኸ እስኪ በለስ ገዓት ጌርካ ክጥዕም መዓት እዩ። ዋት? በለስ ማለት ሲ ማንጎ፣ በቃ ማንጎ ይመስል፣ ጨው ኣለዎ። ኣብ ዓድኹም ማንጎ በለስ ሳሚ ገይሩ ማንጎ ይመስል። ኖ። ጨጓራ ክተልዓል እንዳ ይኹንኩም። ማንጎ ይጥዕም። ጨጓራ ተክገብር ናብ በለስ ኣቲ። በለስ ብሚሒር ምፍታው ኣነስ ኣብ ማእከል ባኒ ገይረ ዝበልዕ ነይረ። ሞራይ ክጥዕም። እዎ፣ ወላ ገዓት ጌርካ ጥዕማት እዩ። ገዓት! ገዓትን በለስን? ገዓት! ከይሰምዑ ከይደግምዮ። ምስ ገዓት ሰሚ ጌርካ ይክብላዕ በለስ። ህዋ። እንደ ዓድኹም መረብ መስኮ ይንበልዕን ኢና። ወዮ፣ ግጥዕማት እዩ ብእውነት። ከመይ ጌርካ ትበልዖ ማለት እዩ? ገዓት ግዕቶ ምሽ ኣብ ማእከል ሽዑ በለስ ተእትወሉ ማለት እዩ? ኧረ ሕደጋ፣ በለስ ምስ ገዓት ይብላዕ። ምኽሪ ካብ ሲንግል። ቁሸይ ዝበዛሕኹም ሓበሻስ በቃ ቫላንታይን ደይ ሲንግል ኮይነ ገለ ኢልኩም ተማርሩ ኣለኹም። ዋ፣ ኣታ ሓጎሻይ ኣነ ከማኽረካ፣ ኣታ መዓልቲ ደሞዝ፣ እዛ መዓልቲ ደሞዝ ከማን ደሞዝ ደይብልና ሰብ ኣለና። ብዝኾነ ግን ንሕና ሓበሻ ማለት እዩ ናይ ኣፍቃሪ ጸገም የብልናን። ዋ፣ ሓጎሻይ ንሕና ናይ ድኽነት ጸገም እዩ ዘለና። ኔ ክንበይ ናይ ኣፍቃር ጸገም፣ ኔ ክንበይ ናይ ኣፍቃር ጸገም ተለለኪ ቫላንታይን ደይ ክሳብ ሕዚ በይንኺ እየ መኽበርኺ ነይርኺ። ኣይትሓሺ፣ ሕዚ ሓደ ሓደ ነገራት ምሕሻይ ደስ ኣይብልን። ህዋ። ስራሕ ኣለና ዶ? ኣታዊ ኣለና ዶ? ነብስና ክንኣሊ ንኽእል ዶ? ኣታ ዘይሕስበና? እዚ ዘይሕሰበናስ ቫላንታይን ደይ ክሕስበና? ስባይ ምስ ኣለኻ እኮ ከምዚ ዓይነት ሓሳብ ትሓስብ። ናይ ዝበዝሐ ሕቡሽ ማለት እዩ። ዝዓበየ ትራውማና ድኽነት እዩ። እዚ ከመይ ጌርና ድኽነት ነጥፍእ ንሕሰብ። ሓራይ ዶ? በል ያው ኮፍ ኢላ ክትቐሪ ኢኺ። 26 ዓመታ ገይራ እኒኣ ኮፍ ኢላ ትቐሪ እያ። ብጓል 26 ማለት ብጣዕሚ እዩ ብዙሕ። ሕሰብዋ እዛ ሓፍትና እዚኣ ለለ። ኣይ ስለ ገንዘብ ስለ ምናምን ትላ። ሓዳር ኣልሽ ሱኹ ስዋይ ኣልሽ እዚ ገንዘብ ይትረፍኺ። ገንዘብ ምስ ሓዳር እዩ ዝኾን በይ። ገንዘብ ሒዝካ ሓዳር ተለሊለ እንታይ ትርጉም እኒኦ? ህዋ። እስኪ ብቻ ሓሳብኩም ኮመንት ላገለጽኩም እንታይ ኮን ኢልዎ ይኸውን ኦሪጂናል ገረ መስቀል? ገረ መስቀል! ገረ መስቀል! ኣይነን። ዋዕበል! ዋዕበል! ገረ መስቀል! ኦሪጂናል ገረ መስቀል ይበሃል እዚ። ስምዕዋ እታ ይብለና ኣሎ እዚ እስኪ። ኣምላክ ክትረኽቦ ደሊኻ መስዋዕትነት ክፈል። መስዋዕትነት እንታይ ትፈልጥ ዲኻ? መሬት ቆፍረላ ኣይበለካን። እቲ ኣነ ዝሃብኩኻ ጥራይ ኣስተማቕሮ። ክታስተማቕሮ ኣይትኽእልን ኢኻ። ካልእ ኢኻ ኮለል ትብል። ኣምላኽ ዝሃበካሲ ንዓይ ኣይትስገደለይ። ኣስተማቕሮ ግን ዝሃብኩኻ ንኻልኦት ተስፋ ክትኸውን። እታ ተትንፍሳ ትንፋስሲ፣ እታ ትንፍሳሲ ኣስተማቕራ። እታ ትበልዓሲ ኣስተማቕራ። እቲ ትሰትዮሲ ኣስተማቕሮ። ክትዓብድ እንተደሊኻካ መንገዲ ክፉት እዩ፣ ዕበድ። ግን ጽባሕ ንግሆ ከይጣዓሰካ፣ ጽባሕ ንግሆ ዘጣዓሰካ ነገር ሎሚ ኣይትግበር። ግደፍ ካልእ። ኮለል ትብል ኣለኻ። ኣብ ሓደ ቦታ እስኪ ንዓይ ርኸበኒ፣ ላይክ፣ ርኸበኒ። እቲ ኣብታ ኣነ ዝዛረበካ ዘለኹ ሲ ፖይንት ርኸብ። 14 ዓመት ተጸሊልካ ነርካ ዲኻ? ዕቡን ነርካ ዲኻ? ተባእሳይ ነርካ ዲኻ? ጅግና ነርካ ዲኻ? ኣንበሳ ነርካ ዲኻ? ጠቒሙካ ኣይጠቐመካን። መወዳእታ ግን ሓደ ነገር ኣነ ንዓኻ ከምዚ ኮፍ ኢለ ክዛረበካ ዝኸኣልኩበት ምኽንያት እንታይ እዩ ትፈልጥ ዲኻ? ለውጢ ኢኻ ትደሊ። ሓቲትካኒ። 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 ለውጢ ስለ ትደሊ። መንገዲ ግን ብታ ኣነ ዓቕመይ ዝፈልጣ፣ ብታ ኣነ ዓቕመይ ዝፈልጣ ሲ መንገዲ ይሕብረካ ኣለኹ። ሓደ ግዜ ልዕሊ ዓቕምኻ ዝኾነ ነገር ንኣምላኽ ስንኻ ነኺስካ፣ መዓንጣኻ ኣሲርካ ንኣምላኽ። ኣምላኽ እዩ ክፈትሕ ዝኽእል። ኣምላኽ ጋር እንታይ ይብለካ ኣሎ? ኣስተማቕሮ። ኣነ ዝሃብኩኻ ነገር እንተዘይስተማቕርካዮ ሲ፣ ድሌትካ ሲ ክህበካ ኣይክእልን እየ። ዓወትካ መጀመርያ ርኣይ፣ ኣርእዮ። ሓደ ጎያይ ሰብ ዓለም ቀዳማይ ክዕወት ከሎ ስለምንታይ ወርቂ ዝሽልምዎ? ኣብቲ ጉያ እንዳስተማቐሮ እቲ ጉያ ዓወቱ ኣርእዩ። ናይ ዓወቱ ካ ሰብ ብፍቕሪ ይቕበሎ፣ ይሓቕፎ፣ ያብሎ፣ ሰልዲ ይሽለም፣ ማኪና ይሽለም። ስለምንታይ? መስዋእትነት ከፊሉ ረሃጹ ጠብ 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 እስካብ ዝብል። እስኻ ካ ጉየይ 10,000 ኪሎ ሜትር ኣይተባሃልካ፣ መሬት 10,000 ሜትሮ ቆፍር ኣይተባሃልካ፣ ጎቦ ስበር ኣይተባሃልካ። እታ ዝሃብኩኻ ህይወትሲ ኣስተማቕራ። ሕቶኻን መልስኻንሲ ኣብ ቅድሜኻ እዩ። ግን ርኸቦም፣ ላይክ፣ ኣስተማቕሮ። ልዕሊ ዓቕምኻ ክኸውን ከሎ ኣምላኽ ባዕሉ ከብለልካ እዩ። ነቲ ካልእ ነገር ክትበጽሖ ትደሊ ነገራስ ኣብ ሕጂ ዘለኻዮ ኣስተማቕሮ። ኣብ ስደት ኣለኻ፣ ኣዴኻ ከምዚ ክትርእየካ ከላ ደስ ዝብለካ ይመስለካ? ኣይብላን እዩ። ናጽነት ኤርትራ ማለት ብቻ እስኪ ዝሓውና ከም ዝበሎ እዩ ማለት ጽቡቕ ትምህርቲ ኢለ ዝሓስብ ኣነ። እስካ ሕሰኹም ሎ ኮመንት ላገለጽኩም ሓደ ሓደ። እስኪ ኣብዚ ለለ እስኪ ብዛዕባ ሸላና ዕንዱ ሓደ ሓደ ቪድዮታት ነውሪ ኢና እዮም እስኪ ንመለስ። ናጽነት ኤርትራ ማለት፣ ኤርትራ ማለት ሓንቲ ማለት። ያ፣ ሸላ ስለ ዘይትፈልጦ፣ ትም ኢልካ ዳፋ ዳፋ ኣይትእተዎ፣ ተረዲእካ? ወረደይ መዓረይ፣ እዚ ከቢድ እዩ። ፖለቲካዊ ተረዲእካ? እዚ ንሶም ዝረብሑሉ፣ ንሶም ዝጥቀሙሉ ዘለዉ እዮም። እዚ ንዓና ኣይምልከተናን እዩ። ንዓኻ ይምልከተካ፣ ንዓይ ይምልከተኒ። ኣነ ሃገራዊ እየ፣ ኤርትራዊ እየ። 44 ነጥቢ ኣኸለ። ወዲ ህዝባዊ ግንባር እየ፣ ተረዲእካ? ወዲ ህዝቢ ግንባር እየ፣ ወዲ ጅግና፣ ወዲ ጀጋኑ እየ፣ ተረዲእካ? ዋልታ ጅግና እየ፣ ኣኸለ። 44 ነጥቢ ኣኸለ። ያ፣ ብኻልእ ኣወጻጻይ፣ ብኻልእ ኣማጻጻይ ክረዳእካ፣ ኩሉ ሰብ ነናቱ ኣለዎ። ብኸመይ ወሲድካ እዩ ንዕኡ ምልከት፣ ተረዲእካ? ከምዚ ከምዚ ዝበሃል ግን ኣይሰርሕን እየ ምሳይ። ያ፣ ጽቡቕ ኣላ፣ ዕንዱ፣ ዕንዱ፣ ጽቡቕ ኣላ። ግን ኤርትራ ማለት፣ ኤርትራ ማለት ሓንቲ ኤርትራ። ንኤርትራ ኣነ ወላ ኤርትራ ማለት ናተይ ህይወተይ ማለት እዩ። ሓቂ ዘረባ፣ ኤርትራ ማለት ህይወተይ ማለት እዩ። ትንፋሰይ ማለት እዩ። ብቻ እስኪ ከምዚ ዝሪኢኹሞ ይመስል። ኣብዚ እስኪ ናይ ኣዱ ብሌና ብጣዕሚ ዘሕዝን። ኣጆኺ ኣዱ ብሌና፣ እዚ እምነት ጴንጤ ገለ ኣለዎ ኣቱም ህዝቢ ይብለና ኣሎ። ብጣዕሚ ዘሕዝን ነገር እዩ። ንኣዱ ብሌና ቪድዮ እስኪ ሪእና ንመለስ። ስም ዘለኺ ትኽፉእ ካብ እግዚኣብሔር እዩ። ኣበይ ኣሎ እግዚኣብሔር ተዝህሉ እሞ መፂ ኸማን ምፈደያ። ቁርጥርጥ። ማይ እንዳሰተኺ ብኸይ እሞ ደሓን ግን ማይ ስተይ። ንውሽጢ ተንፍሲ፣ ኣየር ውሰዲ። ኣጆኺ ክሓልፍ እዩ፣ ኣጆኺ። ኣዱ። ደሓን ድያ ኣሕዋት? እንታይ ገጢምዋ? ክሓልፍ እዩ። ማይ እንዳሰተኺ፣ ማይ እንዳሰተኺ ክሓልፍ እዩ። እዚ ዓቕልኺ ፂባትልኪ ዘላ ሎማዓንቲ ፅባሕ ኣይትረኽብያን ኢኺ። ደሓን ድያ ሲስተር? ከምኡ እዩ። ብቐዳማይ ነጊረኪ ምሽ ነይረ ኣነ ከ እንታይ ኣጋጢምኒ፣ ከመይ ኮይነ፣ ብዙሕ ነገር እዩ ተዛሪበ ነይረ፣ እንዳ ፀሃይ ነይርኪ ትኾንኪ። ኣደ ሓፍተይ ሚት ገይረና ንፀኒሐን። ዓንተወይ ግን ክዛረብ ስለ ዘይደለኹ ፈሊጠ ናብ ሙዚቃ ብኻልእ ከብለኪ ደልየ እየ። ግን ሕጂ ተበኺኺ ፅቡቕ እንድዩ፣ ግን ብዙሕ ኣይትግበርዮ። ማይ ስትይ እንዳበልኪ ውሽጢ ኣየር እንዳተንፈስኪ ሕለይላ ከዓ ነብስኺ ባ። ብሓቂ ንሰብ ኣይትእመን እያ ትብላና ከዓ። በቃ ንሕናስ ርጉማት ኢና፣ ሰብ ርጉም ኢልዎ። እቲ ንሰብ ዝኣምን ስንሱ ርጉም ይኹን ኢልዎ። እስኪ ብቻ ከምዚ ዝረአኹሞ ይመስል ብዛዕባ ኣደ ብሌና እዚ ቪድዮ እዚ ብጣዕሚ ዘሕዝን እዩ። ማርያም እግዚኣብሔር ምሳኣ ይኹን ክብል ኣይደሊ ኣነ። ማለት ሕዚ እኮ ሓደ ሓደ ግዜ ማለት ስትረስ ይመፅእ እዩ። ኣደ ብሌና ለለ ከምቲ ትሪእዋ ዘለኹም ማለት ኣብ ሚድያ እኮ እንደለ ሞር ብጣዕሚ መፅለእ እዩ። ኣብ ሚድያ መፂኻ ትበኪ ተለኻ ትብል ተለኻ ሰብ የገድለልካ፣ ኣጆኻ ከምዚ ግበር፣ ከምዚ ግበር፣ ከምዚ ግበር ክብለካ ተሎ፣ ዝሓለፈ ነገር ላስተዋስኻ ምናምን ክትሓርቕ ትናደድ ኢኻ። ግን በቃ ዝኾነ ስትረስ ክህሉ ተሎ በቃ ምስ ሰብ ምውጋዕ ወፂኻ ኢንጆይ ምግባር ምናምን ሜይቢ ክሕሾ ኢለ ተስፋ ይገብር። ሞር ኣብ ስደት ምዃን ደባሪ ንባዕልኻ ሰብ ኣይትረኽብ እዩ ምናምን ምናምን ምናምን። እስኪ ብቻ እግዚኣብሔር ምሳኣ ይኹን ክብል ኣይደሊ ኣነ። እስኪ ናብ መጨረሻ ቪድዮና ኮን፣ እስኪ ነሽነሽ ዘቕረቦ ቪድዮ እኒኦ ብዛዕባ ውፉይ። ሓደ ሓደ ቪድዮታት እኒኦ ስክሪን ናይ ንምፃእ። ስእሊ ኣሉላ ኣባ ነጋ ኤርፖርት እዩ። እንቋዕ ብሰላም ድማ ሰሙን ናብ መቐለ በፅሑ። መቸም ኣብ ዝሓለፈ መዓልታት በቃ በዓል ውፉይ ትማሊ ትግራይ ትግራይ ይብሉ ነይሮም። ሕጂ ግን ንትግራይ ገዲፎም ምስ በዓል ኣብይ ኣሕመድ ዶ ንኣዲስ ኣበባ ጥራይ ዶ ገለ ትብሉ ነይርኩም። ንህለው ሕጂ እውን ኣብ መቐለ በፂሖም። ብዝኾነ ኣብዚ ናይ በዓል ውፉይ ሓንቲ ናተይ ርእይቶ እያ ዘላትኒ። እቲ ርእይቶ ከዓ እሶም እቲ ክገብርዎ ዝኽእሉ ይገብሩ ኣለዉ። ንስኻ ከዓ እቲ ክትገብሮ ትኽእል ግበር ማለት እዩ። ተኾነ ንዕኦም ንዕኡ ደግፍዎም፣ እንታይ እዮም ዝገብሩ ዘለዉ ምስኦም ሕበሩ ማለት እዩ። ተዘይኮነ ከዓ በቃ እሶም እቲ ዝከኣሎም ይገብሩ ኣለዉ፣ ንስኹም ከዓ እቲ ዝከኣለኩም ግበሩ ማለት እዩ። ሎሚ ከፊኡ ዘሎ ሰብ በቃ ኮፍ ኢሉ ይዛረብ። በዓል ውፉይ ከምዚ ገይሮም እንተበልካ እንታይ ካብ ከምዚ ዝገብሩ ደኣ ከምዚ ዘይገብሩ፣ በዓል ውፉይ ኣብዚ በፂሖም እንተበልካ ካብ ናብዚ ዝበፅሑ ደኣ ናብዚ ዘይበፅሑ። ዋ ኣንቱም ሰባት እሶም እቲ የዋፃና ዝብልዎ እቲ ክኸውን ኣለዎ ዝብልዎ እገብሩ ኣለዉ። ወይ ኣብኡ ተኣከብ ንዓ፣ ኣብኡ ተሓወስ ንዓ። ሓንቲ መዓልቲ ኣኼባ ናይ ብርጌድ ንሓመዱ ተሳቲፍካ ዘይትፈልጥ ሰብ፣ ሓንቲ መዓልቲ ብርጌድ ንሓመዱ ኣብ ጥቓኻ ኣኼባ እናገበረ ከይድካ ዘይትፈልጥ ሰብ፣ እንተ ደኣ ነናብ ዝኸድዎ እንተ ደኣ ትቋየቕ ኮንካ፣ ነናብ ዝኸድዎ ኣበር ተወፅእ ተኾንካ፣ እዚ ጠቕላላ ጌጋ እዩ። በቃ ንስኻ ክትዛረብ ጥራይ ንበር፣ እሶም ግን እቲ ክገብርዎ ዝኽእሉ እገብሩ እዮም ዘለዉ ማለት እዩ። ስለዚ ሓንቲ ቪድዮ ናቶም ናይቲ ዝኸድዎ ዘለዉ ሕፅር ዝበለ ቅድሚ ሕጂ በዓል ውፉይ ካብ ዝተዛረብዎ እውን ክነቕርበልኩም ኢና ክቡራት ተዓዘብቲ። ካልእ ብውቅያኖስ ምስ ቆርጫጭ ዘለዎም ዝምድና እቲ ስነ ጥበብ እውን ይዓቢ እዩ ዘሎ፣ ይዓቢ እዩ ዘሎ፣ ትርእይዎ ኣሎ። ብቻ እስኪ ከም ትርእይዎ ዘለኹም ይመስል ኣሕዋት። ዮ ጋይስ፣ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ዝመፅእ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ዝተሰመችኩም ላይክ ላገርኩም።